ኣሰላሙ ዓለይኩም ወረሕመቱላሂ ወበረካቱ። ክቡራት ሰማዕትና ቴሌቪዥን ሰላም፣ ይቕሬታ ግበሩለይ። ከመይ ትኾኑ? ከመይ ኣለኹም? ናይ ሎሚ መዓልቲ ምናልባት ደንጒና ክንከውን ንኽእል፣ ይቕሬታ እንዳሓተትና፣ ጀሚርና ኣለና ኣብቲ ሰሙናዊ መደብና ሩቅያ ሸርዕያ ዝብል፣ እንሻኣላህ። ስለዚ፣ ሎሚ መዓልቲ ምሳና ኣሎ ኣቡ ሓኒፋ፣ ኣብ ቪድዮ ኮል ኣሎ ምሳና። ኣቡ ሓኒፋ፣ ኣሰላሙ ዓለይኩም ወረሕመቱላሂ ወበረካቱ። ወዓለይኩም ሰላም ወረሕመቱላሂ ተዓላ ወበረካቱ። ኣደምሶን፣ ኣላህ ይሰላም። ከመይ ኣለኹም? ከመይ ትኾኑ? ከምኡ ድማ ክቡራት ተኸታተልትና፣ ልባዊ ሰላምታ የቕርበሎም። ኣላህ ይሰልመክ፣ እንኳዕ ደሓን መጻኻ እንዳበልኩ፣ ናይ ሎሚ መዓልቲ ምናልባት ቁሩብ ደንጒናዮም ክንከውን ንኽእል፣ ግን ይቕሬታ እንዳሓተትና፣ ናብቲ መደብና ክንኣቱ። ባረከላሁ ፊክ። ቅድሚኣ ግን ዝሓለፈት ግዜ ነይራ መስለኒ ሕቶ። ነታ ሕቶ መሊስና ክንከይድ፣ ምናልባት እታ ሕቶ ክንደግማ ይሓይሽ መስለኒ። እንሻኣላህ። እወ፣ ንዓ ርኢና ናብታ ቀንዲ ተኣሸሙና ንኸይድ። ባረከላሁ ፊክ። ኣላህ ይሕፈዝክ፣ እንሻኣላህ። ጠይብ። ኣሰላሙ ዓለይኩም ወረሕመቱላሂ ወበረካቱ። ኦኬ፣ ስምባዕ ኣሎ ጽቡቕ። ኣሰላሙ ዓለይኩም ወረሕመቱላሂ ወበረካቱ። ኣኺ ኣዳምሶን፣ ከመይ ኣለኻ? ይከታተለኩም እንድየ ዘለኹ። ማለሽ ንኣቡ ሓኒፋ ክትሓተለይ ደልየ ነይረ ሓንቲ ሕቶ። እዚ ስሕር ነይርካ እንድሕር ተዓሊጅካሲ ኣብ ከብድኻ ተሰቲኻዮ፣ ኣብ ከብድኻ ዘሎ ምልክት ዝኾነ ነገር ምልክት ኣለና እንዶ ከብድና፣ እሱ ይጠፍእ ዶ ወላስ ኮፍ እዩ ድብል? ሓዊኻ ናይ ሓዊኻንሲ ፍልልይ ኣለዎ ዶ ክትሓተለይ ደልየ። ጠይብ፣ እዚኣ እታ ሕቶ፣ እንሻኣላህ ተረዲኣትካ ኣላ መስለኒ። እንሻኣላህ ብኣ ክንጅምር ብኢዝኒላህ። ኣልሓምዱሊላህ ወሰላቱ ወሰላሙ ዓላ ረሱሊላህ ወዓላ ኣሊሂ ወሰሕቢሂ ወመን ዋላ። እቲ ናይ ስሕር እተሰተየ ኮይኑ ኣብ ቅድሚ ናይ ወዲ ሰብ እንድሕር ደኣ ኣፍሲሶሞ፣ ረጊጽዎ ወይ ድማ ተሳጊርዎ ገለ ዝጎድኦ፣ ከምቲ ካልእ ሕማማት እዩ። ሕማም እዩ፣ ግን መበገሲኡ ጠብዓን፣ ናይ ውሽጣዊ ኮነ ብደገ ዝመጽአ ነገር ዳሕራይ ነቲ ኣካላት ናይቲ ወዲ ሰብ፣ ልክዕ ከምቲ ንሳቶም ደልዮሞ ዘሎ እንተ ደኣ ረብል ዓለሚን ስብሓነ ወተዓላ ፍቓድ ሂቡ ማለት እዩ። እምበኣርከስ ነቲ ሰብ ዝጎድኦ ማለት እዩ። ኣብ ሕማማት፣ ሓደ ሰብ፣ ያኒ ተፈዊሱ ሙምኪን እቲ ፈውሲ ወላ ብቑዕ ዝኾነ ፈውሲ እንተ ደኣ ኮይኑ፣ ናይ ግድን ኣይኮነን ነቲ ኣሰር ናይቲ ሕማማት እቲ ኩሉ ከልዕሎ። እዛ ነገር እዚኣ ናብ መን እያ ትምለስ ማለት እዩ? ናብ ረብል ዓለሚን ስብሓነሁ ወተዓላ እያ ትምለስ ማለት እዩ። እንተ ደኣ ረብል ዓለሚን ስብሓነሁ ወተዓላ ነዚ ሰብ እዚ ክጉዳእ ኣይደለየን ነይሩ እንተኸውን፣ ዋላ ተገበሩ ኣይምተጎድአን። ብልዕሊኡ እንተ ደኣ ረብል ዓለሚን ስብሓነሁ ወተዓላ ድማ ክጉዳእ እዩ ኢልዎ፣ ንጠቕሙ ነቲ ወዲ ሰብ ደኣሉ እምበሪ፣ ናይቲ እቲኣቶም እኮ ክእለት ስለ ዘለዎምን ሓይሊ ስለ ዘለዎም እኮ እዮም ነቲ ደልዮሞ ዘለዉ፣ ነቲ ዝኣለምዎን ነቲ ዝደለይዎ ክወፅእ ዝኸኣሉ። ላ፣ እዚኣ ናይ ረብል ዓለሚን ስብሓነሁ ወተዓላ እያ። ግን ሓደ ሰብ 50 ካብ 100 ካብቲ ጉድኣት እቲ ረብል ዓለሚን የመሓላልፈሉ። ሙምኪን 60 ካብ 100፣ ሙምኪን 40 ካብ 100፣ ሙምኪን 90 ካብ 100። እዚ እብትላእ ካብ ረብል ዓለሚን ስብሓነሁ ወተዓላ እዩ ዶ? መበገሲኡ እቶም ጸላእቱ ነዚ ሰብ ዝኾኑ ክእሉ እዮም፣ እቶም ሓሳዳት ነዚ ሰብ ክኾኑ ክእሉ እዮም። ግን ደኣ ኸኒ ረብል ዓለሚን ስብሓነሁ ወተዓላ ኼር የብላን ነዚ ሰብ እዚ ተንትዲኣ ኣይመውዓለን ናብኡ። ሕጂ ንዓና ንብል እንታይ ኼር ኣንታ፣ ንሓደ ሰብ ሓደ ነገር ገይሮምሉስ ተጎዲኡ ተሃስዩ ካብ ብዙሕ ነገራት ከውክር ገለመታት እንታይ ኼር ኣለዋ? እንታይ ይፍልጠካ ንስኻ? በቲ ዓይኒ ናይቲ ወዲ ሰብ እንድሕር ደኣ ክትመዝኖ እንድሕር ኮንካ ኼር ኣይትርእየላን ኢኻ፣ ኣይክትርእየላን ኢኻ። ዳሕራይ እታ ኼር ኣብቲ ሚዛን ናይ ደቂ ሰብ እኮ ይፈላለዩ እዩ። ሓታ እቶም ደቂ ሰብ ንባዕላቶም ይፈላለዩ እዮም። ንስኻ እዚኣ ጽብቕቲ ትሪኣ፣ ምክን ኣነ ጽቡቕ ኣይሪኣን። ስለዚ ናይ ሚዛን ናይ መን ኢኻ እሞ ነዛ ነገር እዚኣ ክትፈርዳ? ግን ረብል ዓለሚን ክብለና እንከሎ ኣብ ቁርኣን ዓሳ ኣን ተክረሁ ሸይኣን ወሁወ ኸይሩን ለኩም። ሓደ ሓደ ነገራት ትጸልእዎ፣ በቲ ጠቢዓ ናትካ፣ በቲ ናትካ ተፈጥሮ፣ በቲ ኣረኣእያ ናትካ፣ በቲ ሚዛን ናትካ፣ ግን ኼር ይህልዋ ክኾን እዛ ነገር እዚኣ። ፈረብል ዓለሚን ስብሓነሁ ወተዓላ ኼር እንተ ደኣ ርእየላ እዛ ነገር እዚኣ፣ ዋላ ንዓኻ ጎዳኢ ትኹን፣ ተሳቕየካ፣ ተሃስየካ፣ ግን ረብል ዓለሚን ስብሓነሁ ወተዓላ እዛ ነገር እዚኣ የውዕላ ንጠቕምኻ ምእንተን። እቲ ጠቕምታት ኣብኡ መቕፊራ፣ ጠቕምታት ኣብኡ የቕርበካ ናብ ረብል ዓለሚን ስብሓነሁ ወተዓላ፣ ለኣኑ ትፍትን ክንደይ ፈውስታት ኣይኮነልካን። ጠይብ፣ ኸላስ ኣብዚኣ ንስኻ ካብ ካልኦት ደቂ ሰብ ወይ ድማ ካብ ሓካይም ካብ ገለ ቀቢፅካ በጀካ ረብል ዓለሚን ተዘይኮይኑ እምበረይ ካብ ከምዚታት ዝኣመሰለ ከድሕነካ ዝኽእል በጀክኡ ከም ዘየለ ምስ ተረዳእካ ናብ ረብል ዓለሚን ስብሓነሁ ወተዓላ ትምለስ ማለት እዩ። ሕጂ እቲ ጉድኣትን እቲ ስቓይን እቲ ቃንዛን ኣቕሪቡካ ናብ ረብል ዓለሚን ስብሓነሁ ወተዓላ። ከምኡ እንዳበለ ሙምኪን እዛ ነገር እዚኣ ረብል ዓለሚን ስብሓነሁ ወተዓላ ይፍውሳ፣ ግን ይደሊ ረብል ዓለሚን ስብሓነሁ ወተዓላ ሓደ ሓደ ካብቲ ሕርኽራኽ ናታ ክተርፍ ኣለዎ። ምሳሌ ሰይድና ሙሓመድ ሰለላሁ ዐለይሂ ወሰለም እቶም የሁድ ክቐትልዎ ክንደይ ፈቲኖም ኣብ መዲና፣ ዘይገበርዎ ነገር የለን። ሕጂ ካብቲ ንሳቶም ዝፈተንዎ ስሚ ኣብ መግቢ ሓዊሶም ኣብሊዖም ንረሱሉላሂ ሰለላሁ ዐለይሂ ወሰለም። ከምታ ትዝክረኩም ኣብታ ዛንታ ሓንቲ ሰበይቲ የሁዳዊት ንሰይድና ሙሓመድ ሰለላሁ ዐለይሂ ወሰለም ዓዲማቶ ሕራይ ኢሉ ንሱን ገለ ሰሓባን ምስኡ ከይዶም ማለት እዮም። ቀሪባትሎም ኣብቲ መኣዲ ስጋ። ሕጂ ይበልዑ፣ እንዳበልዑ እንከሎ እታ መንኮብ ናይታ ጤል ተቢላ ዘላ ማለት እዩ፣ ተኸሺና ተቢላ ገና ዘላ ኣብታ ቅድሚኦም ተዛሪባቶም ረሱሉላህ ሰለላሁ ዐለይሂ ወሰለም እቲ ስጋ ይብሎም፣ ያ ረሱሉላህ ኣነ ስሚ ኣለኒ። ፈሰይድና ሙሓመድ ሰለላሁ ዐለይሂ ወሰለም ኣተካ ሓታ እታ ኮላሶ ብኣፎም ዝነበረት ኣውፂኦሞ ነቶም ሰሓባ ከምኡ ኢሎሞ ማለት እዩ፣ ኣውፅዎ ኣውፅዎ እቲ ብኣፍኩም ዘሎ ገለመታት ጠጠው በሉ፣ ስሚ ኣለዎ እዚ። ሕጃም ማሕጎማ ገይሮም ሰይድና ሙሓመድ ሰለላሁ ዐለይሂ ወሰለም ኣብታ እዋን እቲኣ ሓውዮም። ግን ኣብ ግዜ ሞቶም ኣብታ እዋን ናይ ሞት ንስትና ዓኢሻ ረዲየላሁ ተዓላ ዓንሃ ይብልዋ ተረፍ ናይቲ ስሚ ዝበላዕናያ ኣብታ መኣዲ እቲኣሲ እነሀለ ሕጂ የሳቕየኒ ኣሎ። ንክንደይ ዓመታት ዝኸውን ጸኒሑ ማለት እዩ ኣብ ከብዲ መዓኖ ተፈዊሶም ዓለይሂም ሰላቱ ወሰላም እታ እዋን እቲኣ። ወታ ፈውሲኣ ንገሊኦም ጠቒማቶም ንገሊኦም ኣይጠቐመትን ማለት እታ ማሕጎማ ኣብታ እዋን እቲኣ። ጠይብ፣ እዚ ፈውሲ ምፍዋስ ምልዓል ናይቲ ሕማማትን ገለመታት ኩሉ ኣብ ኢድ ናይቶም ሓካይም ኣይኮነን ወላ ኣብቲ ፈውሲ ኣይኮነን ዝብል ማለት እዩ ዝርከብ። ብፍጹም ንሕና እዚታት ኩሉ ሰበብ እዩ። ሰበብ ደኣልና ንወስዶ ከም ሰበብ ኮይኑ ደኣልና ንወስዶ ኣለና እምበረይ ኣብ መጨረስትኡ ረብል ዓለሚን ስብሓነ ወተዓላ እዩ እቲ ዘሕውይን ረብል ዓለሚን ስብሓነ ወተዓላ እዩ ካብ ከምዚታት ዝኣሊ። ሙምኪን ብዱዓ ረብል ዓለሚን ስብሓነ ወተዓላ ንሓደ ነገር ይኣልዮ። ሙምኪን ብሰላት፣ ሙምኪን ብሰደቃ። ሕማም፣ እወ ሕማም፣ ሕማም ከምዚ ዝኣመሰለ ሕማም ኩሎም እቶም ከምዚኣ ዝኣመሰሉ ዝሓመሙ ሰባት ሙምኪን ብኦፕሬሽን ብዓመልያ፣ ጠይብ፣ ሙምኪን ብዓመልያ እዮም እዞም ሰባት እዚኣቶም ዝፍወሱ። ወይ ብኣፋውስ ሸሓት ጌርካ ብሸሓት ዝግዛእ ኣፋውስ። ግን ረብል ዓለሚን ስብሓነ ወተዓላ ንክስቶ ብዱዓ ፈታ እቲ ምስራሕ ናይ ዝኾነ ነገር ናይ ፈውሲ ይኹን ናይ ዝኾነ ነገር ሲ ኣብዛ ዓለም ንሳ ንክትሰርሕ ዋላ ክእለት ይሃልዋ ዋላ እንታይ ዝበሃልሲ ባዕላ ትገብሮ ነገር የላን። ከምቲ ወዲ ሰብ ባዕልኻ ትገብሮ ነገር የለን። ረብል ዓለሚን ስብሓነ ወተዓላ ፈጢርካ፣ ከምኡ ድማ ክእለት ሂቡካ ብዙሕ ነገራት ንክትገብር፣ ከምኡ ድማ እቲ ትገብረሉ እዋንን እታ ትገብራ ዘለኻ ኣብታ እዋን እቲኣ ረብል ዓለሚን ስብሓነ ወተዓላ ናታ ዕድል ዝበካ ዘሎ። ስለዚ ንስኻ ኣይኮንካን እቲ ገባራይ፣ ረብል ዓለሚን ስብሓነ ወተዓላ እዩ ብሓቂ። ግን ብናይ ድሌት ናይ መን እዩ? እስኻ ደሊኻያ እዛ ነገር እዚኣ ሕማቕ ትኹን ጽቡቕ ትኹን፣ ንስኻ እታ ድሌትን እታ ኢራዳ እቲ ንያ ናትካ እሱ ተራእዩ ሽዑ ረብል ዓለሚን ስብሓነ ወተዓላ ብኡ ኣጅሪ ህበካ እምበረይ እቲ ተግባር ንባዕሉ እኮ ወዲ ሰብ ክገብሮ ዝኽእል የለን። ከምኡ ድማ እቲ ኣፋውስ ይኹን ዋላ ሓካይም ይኹን ናታቶም ድልየት ክበጽሖ ደሊ የለን። ስለዚ እዚ ቁሩብ ትለይ ርግእ ክብል እቲ ወዲ ሰብ ቅስን ክብል ሲ ጠይብ፣ ያኒ ኣለካ ረብል ዓለሚን ስብሓነ ወተዓላ ናብኡ እንድሕር ለጊብካ ናብኡ እንድሕር ደኣ ቀሪብካ ሲ ማንም ካልእ ካብ ካልእ ክትጽበዮ ዘድልየካ ነገር የለን። እሱ ኣለካ ባዕሉ ብምልኡ ረብል ዓለሚን ስብሓነ ወተዓላ ክብል ደልየ ዘለኹ። ንሓንሳብ ይተርፍ እዩ። ሕርኽራኽ ካብቲ እንታይ ዝበሃል ይተርፍ ይኸውን። ይገድፍ እዩ ማለት እዩ ኣፈር። ይገድፍ እዩ። ስምብራት ይገድፍ ይገድፍ ኣሰር እዩ። ያኒ እንድሕር ደኣ ተፈዊሱ ደልይዋ ረብል ዓለሚን ክለዓል ተላዒሉ። ሕጂ ነታ ሕማም ከምኣ ተኣመሰለት ካልኦት ሰባት ይፍወሱ በተን ፈውሲ እቲኣተን ብሩቅያ እንድሕር ኮይኑ ክንድቲ ነዚ ሩቅያ ትገበረሉ ይግበረሉ ነቲ ካልእ ሰብ ናይዚኣቶም ይሓቅቕ። ኣብ ካልኦት እንድሕር ደኣ ተረፍ ኣሎ እንድሕር ኮይኑ፣ ያኒ ካብቲ ናይቲ ኢደ ሰብ ትገበረሉ ኢራድ፣ ያኒ ኣብዚ ረብል ዓለሚን ኸይር ደለዮ ነገር ኣሎ ክኸውን ክኽእል እዩ። እወ፣ ስለዚ ስኒ ክተርፍ ይኽእል እዩ፣ ክጸሪ እውን ይኽእል እዩ ማለት እዩ። እወ፣ ስለዚ እንሻኣላህ ንኩሎም ክጸርየሎም። ብኢዝኒላህ እንሻኣላህ። ጠይብ፣ ናይ ሎም መዓልቲ እታ መደብና፣ ከምቲ ምናልባት ኣብ ኣርእስቲ ዘላ ብዛዕባ ሓበት ሰወዳ፣ ሓበት ሰወዳ ካብቲ ኣዕሻብ ወይ ከዓ ባህላዊ መድሃኒት ንብሎ ሓበት ሰወዳ ወይ ከዓ ሓበት በረካ ብሎ፣ ከምኡ እውን ኣበሱዳ ይበሃል ኣብ ዓድና፣ ኣበሱዳ ተባሂሉ ይፍለጥ። ስለዚ ብዛዕባ ኣበሱዳ ብዙሕ እዩ ጥቕምታት ዘለዎ እሞ እቲ ጥቕምታት ናቱ እንታይ እዩ? ሓበት ሰወዳ መጀመርያ ዝተፈላለየ ቦታ ሃገራት ድዩ ዝበቁል? ሓደ ዓይነት ድዩ? ሓበት ሰወዳ ክበሃል ከሎ ዝተፈላለየ ድዩ ወይሲ ደረጅኡ ዝሓለወ እዩ? ድኹም ኣሎ፣ ድልድል ዝበለ ኣሎ ወይ ብርቱዕ ኣሎ? ሓበት ሰወዳ ብሓፈሽኡ ብዛዕባ ሓበት ሰወዳ እንታይ ክትብለና ትኽእል ከም መእተዊ? እንሻኣላህ። ምሳሌ ሕጂ ብቲ ናይ ዝተፈላለየ ዓይነታት ድዩ? ኣብ መብዛሕትኡ ኣፋውስ፣ መብዛሕትኡ ቀመማት፣ መብዛሕትኡ ያኒ ነገራት ክንዛረበሉ ደሊና ዘለና ኩሉ ግዜ ፍልልይ ኣለዎ። ሕጂ ብዛዕባ ናይ መዓር ክንዛረብ እንድሕር ኮይና 360 ዓይነት ናይ መዓር ኣሎ። መዓር። ኦኬ። ገሊኡ ኣሎ መሪር፣ መሪር፣ መሪር። ሰብ ለካ መዓር ኩሉ ግዜ፣ ያኒ እንታይ ዝበሃል እዩ? ሽኮር፣ ሽኮር ይጠዓም ወይ መዓር፣ መዓር ይጠዓም። ግን ኣሎ ዕረ፣ ዕረ፣ ዕረ። ያኒ ከምዚኣ ጌርካ፣ ያኒ ስብሓንላህ፣ ያኒ ክትትንክፋ ዘይኽእል፣ ግን ፈውሲ እዩ ነቶም፣ ያኒ ብከምዚ ዝኣመሰለ ዓይነት ክፍወሱ ዝደልዩ ማለት እዮም። ጠይብ፣ ከምኡ ድማ ኣብቲ ናይ ሓበት ሰውዳ፣ ሓበት ሰውዳ ኣብ ዝተፈላለየ ቦታታት ያኒ ይበቁል ማለት እዩ። ኣብቲ ዝበቁለሉ ድማ ናቱ ፍልይ ዝበለ ካብ ካልእ፣ ያኒ ኣብ ካልእ ቦታታት ዝበቆለ፣ ያኒ ተፈላይነት ገለ ክህልዎ ክእል እዩ ማለት እዩ። ኢትዮጵያ ሓንቲ ካብተን ሃገራት ብብዝሒ፣ እንታይ ዝበሃል፣ ትብል ማለት እዩ፣ ተፍሪ ሃገራት ብዛዕባ ናይ ሓበት ሰውዳ ኣብቲ ከባቢ ዘሎ ማለት እዩ፣ ሱዳን ከምኡ። ግን መብዛሕቱ በዚ ናይ ዓዲ ኤዥያ ንብሎ ማለት እዩ፣ ካብ በዓል ኢንዶኔዝያ፣ ማሌዝያ፣ ገለ እዚ እቲ ኢስት፣ ከምኡ ድማ በዓል ህንዲ፣ በዓል ፓኪስታን፣ ገለ ድማ እዘን ሃገራት እዚኣተን ድማ ብብዝሒ፣ ብብዝሒ፣ ብብዝሒ እንታይ ዝበሃል ዘብላ እየን፣ ዘፍርያ ሃገራት እየን ማለት እዩ። ሕጂ እቲ ፍልልይ ኣብ ምንታይ ክኸውን ይኽእል ማለት እዩ? እቲ ፍልልይ ናይ ወዘር፣ እቲ ናይ ፍልልይ ናይ እቲ ንፋሳት ናይተን ሃገራትን ናይተን ዓድታት፣ ገሊአን ኣለዋ ዝሕል ዝበለ ዓድታት ኣለዋ፣ ገሊአን ድማ ዓዲ ሙቐት ከም በዓል ዓዲ ህንድን ፓኪስታንን። ብዛዕባ ናይ ሓበት ሰውዳ፣ ጠብዓን ብዙሕ ሽማት እዩ ዘለዎ። ዝበልካዮ ሓበት በረካ፣ ሓበት ሰውዳ፣ ብዙር ክላውንጂ ገለመታት ኢሉ ዝፅዋዕ ማለት እዩ። ብዙሕ ሽማት ኣለዎ። ከምኡ ድማ ኣብ ዝተፈላለየ ሕብረተሰባት ዝተፈላለየ ፍልይ ዝበለ ሽማት ይሕዝ ማለት እዩ። እቲ ፍልልይ ናይ ሽም ኣይኮነን ዝፈላልዮ፣ እቲ እንታይ ዝበሃል ናቱ፣ እቲ ጥቕሚ ናይቲ እንታይ ዝበሃል ናይቲ ሓበት ሰውዳ። ሙምኪን እሱ ናይ መብቆሊኡ ክኸውን ይኽእል እዩ ማለት እዩ። ንብዙሕ ሕማማት ይፍውስ። ካብ ያኒ እታ ንበላ ሕጂ፣ እታ ዝቐለለት፣ ብዙሓት ሰባት ድኽመት ናይ እንታይ ዝበሃል ክህልዎም ይኽእል እዩ፣ እቲ ናይ ጨጉሪ። ብዙሕ ብዝያዳ ድማ ንደቂ ኣንስቲ እንታይ ዝበሃል የብለን ማለት እዩ። ቁሩብትለይ ሰክፈን እቲ ጨጉረን ገለ ክወድቕ እንከሎ። ሓበት ሰውዳ ብጣዕሚ ነዚኢታት የብል ማለት እዩ፣ ይጠቅም ማለት እዩ። ካብዚ ክሳብ እቲ እንታይ እሞ ክትብሎ፣ ያኒ ኣብ ኩሉ እዩ ዝኣቱ እቲ ሓበት ሰውዳ። ብተርቲብ እንድሕር ክንዛረበሉ እንድሕር ኮይና፣ ብዙሓት ሰባት ናይ እንታይ ዝበሃል ዘለዎም እዚ ናይ ዋሕዲ ደም ዘለዎም፣ ካብቲ ጠብዓን ብዛዕባ ናይ ዋሕዲ ደም ክንዛረብ እንከለና ኣሎ ነቲ ደም ዘብዝሕ፣ ኣሎ ድማ ከም ሕማም ኮይኑ እዚ ናይ እንታይ ዝበሃል ድማ ነተን ኣካላት፣ ወይ ድማ ነቲ ስውነት ናይቲ ወዲ ሰብ ንኻይውፅእ፣ ሪሱ ንኻይውፅእ ኣብቲ ናይ እንታይ ዝበሃል ምሽ ኣለካ፣ እዚ ናይ ኩራያት ደም ልቤዳ፣ ኩራያት ደም ልሓምራ ጌርካ ንብሎ። ንሱ ኢፍራዝ ማለት ሲ መሊሱ ከይዋለድ ጠጠው ከብሎ ዝኽእል ሕማማት ኣሎ፣ ንዕኡ ዝፍውስ ድማ ሪሃና፣ እቲ ኣብቲ ናይ ሓባ ሱዳ፣ ናይ እንታይ እዩ ዝበሃል፣ እዚ ናይ ብላድ ፕሬሸር ንብሎ ድማ ضغط፣ ያኒ እቲ ብዝሒ ደም ገለመታት ዘለዎም ድማ በቲ ሓደ ሸነኽ ድማ ካብቲ ጉድኣቱ፣ ሕጂ የቃልል ካይኮነ፣ ካብቲ ጉድኣት ናይቲ እንታይ እዩ ዝበሃል ዘሎ የብሎ፣ የድሕኖ ማለት እዩ። እቲ ናይ ሓበ ሰውዳ። ሓበ ሰውዳ ብጠቕላላ ክብሉና እንከለዉ ሰይድና ሙሓመድ ሰለላሁ ዐለይሂ ወሰለም፣ ሽፋኡን ሚን ኩሊ ዳእ። ያኒ ሽፋእ ካብ ኩሉ ሕማማት በጀካ፣ ኢላ በጀካ ኣልሃረም ኣው ልመውት፣ ያኒ ካብ እርጋንን ወይ ድማ ካብ ሞትን እንዳኣሉ ዘይድሕን እምበረ፣ ብጠቕላላ ካብ በሉና ሰይድና ሙሓመድ ሰለላሁ ዐለይሂ ወሰለም ሽፋእ እዩ ካብ ኩሉ፣ ያኒ ሕማማት ይብሉ ዐለይሂም ሰላቱ ወሰላም ማለት እዩ። ንኩሉ ይኮነን ሓበ ሰውዳ ዝጠቕሞ። ኣለዉ ሰባት ተወሰነ ዓይነት ሕማማት ዘለዎም፣ መጠንቀቕታ ይድልዮም ማለት እዩ። ትፍትኖ፣ ከምቲ ካልእ እንታይ ዝበሃል፣ ከምቲ ካልእ ኣፋውስ ትፍትኖ ማለት እዩ። ሙምኪን እንድሕር ደኣ ንዓኻ ዘይጠቐመካ ገለ እንድሕር ደኣ ጎዲኡካ ወይ ገለ፣ ጠይብ፣ ጠጠው ተብሎ ማለት እዩ። ክውሰድ እንከሎ ብዙሕ ሰብ ይቑሕም። ሸልካ ፈውሲ ኮይኑ ኢሉ፣ ያኒ፣ ጠይብ፣ ወይ ድማ ብማካ ገለ። ከምኡ ኣይኮነን። ሓበ ሰውዳ ናይ ግድን ክትጥንቀቕ ኣለካ። እቲ ምውሳዱ ኩሉ ግዜ እቲ ፋኢዳ ናቱ ኣብ ጥራይ ከብድኻ ክኸውን እንከሎ ማለት እዩ። ጥራይ ከብድኻ ናይ ንግሆ እዚኣ እታ ቀንዲ ፋኢዳ ዘላታ። ወዳሕራይ ከየብዛሕካ እቲ ብዛዕባ ናይ ከምዚ ናይ ጥብ ነበዊ ንብሎ ማለት እዩ። እቲ ናይ መዓር ኮይኑ ክንዛረበሉ ኢና ኢንሻኣላ ተዓላ ኣብ ዝመፅእ ዘሎ እዋን፣ ናይ ሓበ ሰውዳ ሎማዓንቲ ንዛረበሉ ዘለና፣ ከምኡ ድማ ናይ ቁስጠል ባሕሪ ከምኡ እንዳበልና ኢንሻኣላ ተዓላ። እቲ ቀንዲ ናይ ነዊሕ እዋን ንስኻ ያኒ ከይኮለፍካ ንክትወስዶ ደኣሉ እቲ ፋኢዳ ናቱ እምበረ ናይ ኣብዚሕካ ኣብ ሓንሳብ ዝውሰድካ ኣይኮነን። ሕጂ ገሊኦም ኣለዉ፣ ወላሂ ኣነ ሓበ ሰውዳ ኢሎም ናይ ሽፋእ ገለ፣ ኻላስ፣ ኦኬ፣ ቀልጢፉ ሓዊ ይደሊ። ቀልጢፉ ሓዊ ደሊ። ወሙምኪን ሽዑ የብል ማለት እዩ። ያኒ ሙምኪን ጉድኣት ይመፅኦ ይጉዳእ ገለ መታት ብለካ እንታይ ደኣ ኣሎ እቲ ሓዲት? እንታይ ደኣ ኣሎ እቲ ቃል ናይ ሰይድና ሙሓመድ ሰለላሁ ዐለይሂ ወሰለም? ኦቨርዶዝ ዓይነት ማለት እዩ። ዝኾነ መድሃኒታት ኦቨርዶዝ ትወስዶ። ኣይዋ፣ ፈትብሎ እቲ ናይ እንታይ ዝበል ኣክንዲ ኣብ ሓፂር እዋን ብብዝሒ ትወስድ፣ ላ፣ ንነዊሕ እዋን፣ ጠይብ፣ ብዓቐንን ብመጠንን ከየብዛሕካ ብኢዝኒላህ ዓዘ ወጀል ማለት እዩ። ቀንዲ እታ ኣብ ንግሆ ጥራይ ከብድኻ ትወስደን ከየብዛሕካ፣ ሙምኪን ሓተ ትፈቕደን ከማን ካብ 7 ክሳብ ያኒ 9፣ 13 ከምኡ እንዳበልካ ኢንሻኣላ ተዓላ። ከየብዛሕካ ካብ እንታይ ዝበልካ መጠን። እዋ። ጠይብ፣ ያኒ ብኣተን ትፍወስ ብኢዝኒላህ ዓዘ ወጀል። ፈውሲ ሕጂ፣ እዋ፣ ሓበት ሰውዳ ሕጂ ብዚ ምናልባት ቆሪፀካ ከይኮን፣ የላ፣ ኣብሽር። ከም ዊቃያ ዲና ኣብዚ ንጥቀመሉ ማለት ከም ምክልኻል ንሕማማት ድዩ? ወይሲ፣ ምክልኻልን ከምኡ እውን ሕማማት ምስ መፀ፣ መድሃኒትን እዩ? ከም ምንታይ ኢና ንጥቀመሉ? ወይስ ከም ክልቲኡ እዩ? ኩሉ ኣፋውስ ከምቲ ኩላትና ንፈልጦ፣ ያኒ እንታይ ዝበሃል ክኸውን ይኽእል እዩ። ያኒ፣ ፈዋስን ነቲ ሕማማት ገለመታት ዘሎ፣ ተኸላኸላይን። እወኒ፣ ተኸላኸላይን። ጠብዓን ገሊኡ ኣሎ፣ ኣፋውስ በጀካ ከድልየካ እንከሎ ጥራይ ኢኻ ክትወስድ ዝግባእካ። ብዝያድ ማለት እዚ ናይ፣ እንታይ ኢና ክንብሎ? ኬሚካል፣ ሞዲፋይድ፣ ሜዲሲን፣ እዚ እንታይ ዝበሃል ሕጂ ናይ ሕጃዊ ናይዚ ናይ እዋናዊ ዘሎ እዚ ካብ ኬሚካል ዘበለ መድሃኒታት ተሰርሐ። ተሰርሐ። እዚኢታት፣ ናይ ግድን ጉድኣት ክህልዎ እዩ በቲ ሓደ ሸነኽ። ንሳቶም ከምኡ ብሉና ማለት ብሉኻ፣ ያኒ፣ a medicine that has no side effect, it will never effect። ክጎድኣካ ዘይክእል ዓይነት ናይ መድሃኒት ክጠቕመካ ይትፅበ ኢኻ ማለት ከም ማይ ኮይኑ ማለት እዩ። ናይ ግድን በዚኣ እንድሕር ደኣ ጠቕመካ ኣላ እንድሕር ኮይና በዚኣ። እዚ ኣየና እዩ? እዚ ናይ ኬሚካል እንታይ ዝበሃል፣ ካብ ኬሚካል ተሰርሐ ማለት እዩ። ግን እቲ በዓል፣ ሓበት ሰውዳእ ኮይኑ በዓል ቁስጠል ባሕሪ እዚኢታት፣ ኣብቲ ሱና ናይ ሰይድና ሙሓመድ ሰለላሁ ዐለይሂ ወሰለም ንረኽቦ ወይ ድማ፣ ያኒ ኣብቲ ባህሊ ናትና ተለመደ ዓይነት ናይ ኣፋውስ ሲምብል። ጠይብ፣ ኣብቲ ፈርስት ኤለመንት እዩ ዘሎ ማለት እዩ። ምስ ካልእ ተቃሚሙ ወይ ድማ ኬሚካል ዝኣትዎ ስለ ዘይኮነ፣ ጠይብ፣ ያኒ ጉድኣት ክንድቲ የብሉን። ወላ እንድሕር ደኣ ከም መኸላኸሊ እንድሕር ደኣ ወሲድካዮ እውን፣ ጠቃሚ እዩ። እቲ እንታይ ዝበሃል ናቱ ማለት እቲ ፋኢዳ ናቱስ ወይ ድማ እቲ ጥቕሚ ናቱስ፣ ኩሉ ግዜ ኣሎ ማለት እዩ። ሕጂ ከም በዓል ሓበት ሰውዳ መከላኸልን፣ ጠይብ፣ ፈውስን። መከላኸሊ ለኣኑ ነቲ እንታይ ዝበሃል ናትካ ኩሉ ግዜ ይነፍዮ፣ ነቲ ናትካ ዘሎ ብውሽጢ ዘሎ ሲስተም ገለመታት የፃርየልካ። ናይ ግድን ኣይኮነን ሓደ ሰብ ምስ ሓመመ ክወስድ ዝግብኦ። ለኣኑ እዚ ነቲ ናትካ እንታይ ዝበሃል ዘሎ እውን፣ ነቲ ናትካ ዘሎ ኢሚዩን ሲስተም ንብሎም፣ እቲ መከላኸሊ ብውሽጥኻ ዘሎ እውን፣ ጠይብ፣ ይሕድሶ። ንዕኡ እውን፣ ከይኣርግን ከየብልን ከይደክምን መሊሱ እዩ፣ ዘጠንክሮ፣ የዕብዮ ማለት እዩ። ዘጠንክሮ፣ እወኒ፣ ያኒ የደልድሎ ገለ። ፈሓበት ሰውዳ ኣድላይ ዝኾነ እንታይ ዝበሃል እዩ፣ ያኒ ኤለመንት እዩ። ጉድኣት የብሉን። በጀካ፣ እንተ ደኣ ኣብዚሑ ሓደ ሰብ፣ ያኒ ካብ ላዕሊ እንድሕር ደኣ፣ ያኒ፣ ኣብዚሑ ብሓደ እዋን፣ ከምኡ ድማ ሙምክን፣ ኣብ ፍልይ ዝበለ ዓይነት ናይ፣ ያኒ፣ ውሑዳት ኩነታት ደኣ ኣሎ ሙምክን፣ ትብል ተገደፍካ ይሓይሽ ገለ እምበረይ። ጠይብ፣ ን99 ካብ ሚእቲ ንደቂ ሰብ፣ ያኒ ጠቃሚ እዩ። ጠይብ፣ ጉድኣት የብሎም። ከምኡ ንብል፣ ኢንሻኣላህ ተዓላ ኣብ እዋኖም። እዋ። ምናልባት ምስ ሩቅያ ሸርዕያ እንድሕር ኣተሓሒዝናዮ፣ እንታይ ይርክብ ኣሎ ምስ ኣጅናን ወሸያጢን? መሰለን ሃል ኣይፈትዎን ድዮም ንሳቶም ወይ ንዓኣቶም ዝጎድእ ነገራት ኣለዎ ድዩ ከም ትሕዝቶ ንሱ ማለት እዩ፣ ሓበት ሰውዳ? ሃል ይፈትዎ ድዮም ኣይፈትዎን ወይ ዕልጆም ድዩ ንዓኣቶም ናይ ምጥፋእ ወይ እቲ ስሕር ዝተበልዐ ድዩ ወይ ዝኾነ ነገር ናይ ምጥፋእ፣ ከምዚ ዓይነት ጥቕምታት ኣለዎ ዶ? ጠብዓን ኣለዎ። ያኒ፣ ሹፍ፣ ረበና ስብሓነ ወተዓላ ሙባረክ ወረሱሉላሂ፣ ያኒ፣ ዓለይሂ ሰላቱ ወሰላም፣ ኩላቶም እቶም ኣንብያ ድማ ሙባረኪን። እቲ ናቱ ዘሎ ያኒ መጽሓፍ፣ እቲ ቃላት፣ እቲ ሓበሬታ፣ ያኒ፣ ኩሉ ሙባረክ እዩ። ሙባረክ እዩ። ሕጂ ጠይብ፣ እቲ ኢንሻኣላህ መገዲ እታ ኩላ ሙባረክ፣ ኢንሻኣላህ ድሕሪ እዛ መሰጋገሪ ክንገብራ ኣቋሪፀካ። ድሕሪ እዚ ኢንሻኣላህ ክቡራት ሰማዕትና፣ ድሕሪ እዚ መሰጋገሪ ክምለሰኩም እየ። ኢንሻኣላህ በቲ ሙባረክ ዝኸውን ነገር ክንጅምር ኢና። ኣላህ ይሰልም። ሰላም ዓለይኩም። ኣሰላሙ ዓለይኩም ወራህመቱላሂ ወበረካቱ። ክቡራት ተዓዘብቲ ተመሊሰኩም ኣለኹ። ሸኽ ኣቡ ሓኒፋ ምናልባት ኣብቲ ናይ ሙባረክ ምዃና ናይ ሓበተል በረካ እውን ተባሂላ ኣላ። በቲ ሽማ እውን ንገዛእ ርእሱ ዓብዪ ተኣሽሙ ኣለዋ ማለት እዩ። ስለዚ ተቋሪፃ ነይራ እሞ እንሻኣላህ ክትቅፅል እቲ ናታ ዓበይቲ ነገራት እንታይ እዩ? እንሻኣላህ ተዓላ ብኢዝኒላህ። ኢልና ጠብዓን ዝኾነ ነገር ምስ ረብል ዓለሚን ስብሓነ ወተዓላ ተተሓሒዙ ዘሎ በረካ ዘለዎ እዩ። ጠይብ፣ ብኸመይ ኢና ኢልና፣ ያኒ፣ ረብና ስብሓነ ወተዓላ ነቶም ኣንብያ ናቱ፣ ነቶም ልኡኻት ኣብ ቁርኣን ብዙሕ ይንእድዎም፣ ሙባረኪን ከም ምዃኑ፣ ያኒ፣ ከምቲ ሰይድና ዒሳ ዝበሎ ብዛዕባ ናይ ነፍሱ፣ "ወጀዓለኒ ሙባረከን።" ጠይብ፣ ኣይነማ ኩንቱ፣ ያኒ፣ ኣብ ዝኸድክዎ ሲ ምሳይ እቲ በረካ ናይ ረብል ዓለሚን ስብሓነ ወተዓላ፣ እቲ ጠቕሚ ረብል ዓለሚን ስብሓነ ወተዓላ ዝህቦስ ደድሕረይ ይስዕበኒ። ጠይብ፣ ኣብ ኢዶም ዘቐመጥዋ ሙባረክ ክኸውን፣ ዝሃብዎ በረካ ዘለዎ፣ ዝበፅሕዎን ዝረገፅዎን ቦታት፣ ኢታት በረካ ዘለዎ። ከምኡ ድማ ፍልይ ኣቢሉ ረብል ዓለሚን ስብሓነ ወተዓላ ሓደ ሓደ ከም መድሃኒት ንደቂ ሰብ ንክኸውንን ከም እቲ ራሕማ ናቱ ዝህበሉ ዓይነት፣ ያኒ ፈውሲ ክኸውን ከሎ ከም በዓል፣ ያኒ ማይ ናይ ዘምዘም፣ እዛ ሓበት ልበረካ ንብላ ዘለና እዚ፣ ያኒ ልሓበት ሰውዳ፣ እዚታት እንታይ ገይሮ ረብል ዓለሚን ስብሓነ ወተዓላ ማለት እዩ፣ በረካ ናቱ ዝሓዘን፣ ጠይብ፣ እቲ በረካ ናቱ ዝርከበሉ ፈውሲ ገይሩ ማለት እዩ ረብል ዓለሚን ስብሓነ ወተዓላ። ሸይጣን ኣንጻሩ እዩ። ዝኾነ በረካ ዘለዋ ነገር ንዑ ትጎድኦን ትሃስዮን። ብኸምኡ እዩ ኣብ፣ ያኒ በረካ ናይ ረብል ዓለሚን ዝርከበሉን በረካ ዘውህብ ነገር እንተ ደኣ ኣሎ ኮይኑ፣ ጠይብ፣ ይባረር ማለት እዩ። ሕጂ ብኸምኡ እንዲና ንሕና ካብቲ በረካ ናይ ረብል ዓለሚን ስብሓነ ወተዓላ ክንረክብን ከምኡ ድማ ነቲ ሸይጣን ክነባርሮ፣ ገዛ ክትኣቱ እንከለኻ ኣሰላሙ ዓለይኩም ኢልካ ትኣቱ ማለት እዩ። እዚ በረካ ናይ ረብል ዓለሚን ዝበካ። ክትበልዕ እንከለኻ ብስሚላህ ሓታ ተተባረክ። ያላ፣ ሕጂ ትኸልኦ ኣለኻ ምሳኻ ንኸይበልዕ ንኸየብል ማለት እዩ። ዘባርሮ ንዑ እቲ በረካ ናይ ረብል ዓለሚን ስብሓነ ወተዓላ ኣቕርብ ክትብሎ እንከለኻ ናባኻ ማለት እዩ። ሕጂ ብኸምኡ እዩ እተን ኣፋውስ ኣብ ቁርኣን ተዘከራ ይኾና ወይ ድማ ኣብቲ ሓዲት ናይ ረሱሉላሂ ሰለላሁ ዐለይሂ ወሰለም ተዘከራ። ሕጂ ካብዚ ናይ ባህላዊ ኣፋውስ ንዛረበሉ ኣሎ፣ እቲ ኣብቲ ናይ ጥብ ነበዊ ዝበሃል ዝርከብ ማለት እዩ። እቲ ረሱሉላህ ዝሓበሩና ከም በዓል በረካ፣ ሓበት በረካ ገለ፣ እዚ ሕጂ በረካ ስለ ዘለዎ ንዝኾነ ካብ ሸይጣን ዝመጽእ፣ ጠይብ፣ የብል ማለት እዩ፣ የድሕን ማለት እዩ። ሕጂ ብኸምኡ እዮም እቶም ሸይጣውንቲ ይፈትዎን እዮም። እዚ ናይ ሓበት በረካ ትኹን፣ መዓር ይኹን፣ ከምኡ ድማ እዚ ናይ እዛ ስድር፣ እታ ስድር እታ ናይ ጋባ ዘላ፣ ያኒ፣ ቆጽሊ ኦም፣ ጋባ። ቆጽሊ ጋባ፣ እዚ ኣብ ቁርኣን ተጠቒሱ፣ ሓደ ሓደ ሓበሬታት ኣለወን፣ ያኒ ወላ ኣብቲ ሓዲት ድኽም ተበለ ተኾነ ኢሎም ሰይድና ሙሓመድ ሰለላሁ ዐለይሂ ወሰለም። ጠይብ፣ ኣብ ኣፍ ደጊኡ ወይ ድማ ኣብቲ ካንሸሎ ናቱ ዘበለ፣ ያኒ ኦም ናይ እንታይ ዝበሃል ዘላቶ፣ ናይ ስድር ዘላቶ ሸይጣውንቲ ይቀርብዎን እዮም ገለ ዝብል። ጠይብ፣ እንታይ የርእየካ ኣሎ ማለት እዩ? እቲ ዝኾነ ነገር ሙባረክ ዝኾነ ረብል ዓለሚን ዝባረኾ፣ ነዚኣቶም ይባርሮም ስለ ዝኾነ ማለት እዩ። ሓደ ካብቲ ኣፋውስ እንተ ደኣ ሓደ ሰብ ሰንበረ ክወስዶ፣ ያኒ ጀሚሩ፣ ነቲ ኣብ ውሽጡ ዘሎ ናይ ዓይነት ናይ ስሕሪ ይኹን ወይ ድማ ጉድኣት ካብ ከምዚታት ዝመጽእ የቃልለሉ ክሳብ እንሻኣላህ ብኢዝኒላህ ዓዘ ወጀል ኩሉ ዝሓቅቕ። ጠይብ፣ ስለዚ ናይ ምናልባት ኣብዚ ሕጂ ኣብ ዓለምና ክንርኢ ከለና ወይ ኣብ ዝተፈላለየ ድኳናት ይኹን ወይ ከዓ ሰብ ክገዝእ ኢሉ ኣብ ዝኸደሉ ግዜ ናይ ሓበት ሰውዳ ወይ ኣቡ ሰውዳ፣ መብዛሕትኡ ግዜ ዝተፈላለየ ኣሰራርሓ እዩ ዘሎ ማለት እዩ። ከም ዘይቲ ኣሎ፣ ከም ተጠሓነ ኣሎ፣ ከምኡ እውን ኣብ ከሎ ብጥሪኡ እውን ኣሎ። ሕጂ እቲ ፋይዳ ናቱ ኣብ ምንታይ እዩ ዘሎ? ምናልባት ክጠሓን እንከሎ እቲ ናቱ ጥቕሚ ይበንን ድዩ? ወይ ከዓ በቲ ናይ ሓበት ሰውዳ፣ ከምቲ ጥረ እንከላ ስኒ ኣብ ውሽጣ ዘሎ ትሕዝቶታት ተሸፈነ ነገር ስለ ዝኾነ ምናልባት ምስቲ ምድራቕ ድዩ ምልስላስ ድዩ ወይ ምስብባሩ ድዩ ይበንን ድዩ ወይሲ ኩሉ ግዜ ወላ ተተጠሓነ እውን፣ ወይ ከዓ ዘይቲ እውን እንተኾነ ናብ ዘይቲ እንተተቐየረ ወይ ከዓ ናብ ዝኾነ እንተተለዋወጠ ስኒ እቲ ፋይዳ ናቱ ወይ ከዓ እቲ ናቱ ትሕዝቶ ኩሉ ግዜ ኣሎ እዩ። ጠብዓን ከምኡ ኢሉ ክትወስዶም ከለኻ፣ እንታይ ዝበሃል፣ እቲ ፋኢዳ ናቱ በዝሕ። ሕጂ ጠብዓን ክንወስዶም ከለና መብዛሕትኡ ሰብ ይሓትት ከመይ ክገብር ቁሩብ ትለይ እንታይ ዝበሃል ተብሎ ኣብ፣ እንታይ ዝበሃል ተጠብሶ ማለት እዩ ባዴላ ወይ እንታይ ዝበሃል ከምዚ ኣብ ሓዊ? ኣብ ሓዊ። ጠይብ፣ እዋ። ተውዕዮ ተርስኖ። እዋ። ጠይብ፣ ኣርሲንካ ሽዑ ኣብ ማይ ተእትዎ። ጠይብ፣ ኣብ ማይ እዋ። ተእትዎ። እንታይ ይገብር ኣሎ ሕጂ ማለት እዩ? ቁሩብ ጠብዓን ምስ ሓዊ ምስ ተንከፎ፣ ጠይብ፣ ይንፋሕ። ተነፍሐ ኣብ ማይ ምስ ኣእተኻዮ እንታይ ይገብር ማለት እዩ? ማይ ይሙዕቅ። እዋ። ማይ ሙዒጉ ሽዑ ኣውፂእካ ካብቲ ማይ ዘለዎ ኻላስ ተንቅፆ ማለት እዩ። ሕጂ እንታይ ክኸውን ኣሎ ማለት እዩ? ቅድም ቀዳድም ማይ ሒዙ ኣሎ። ጠይብ፣ ነቲ ኣብ ውሽጡ ዘሎ ፋኢዳ ምእንታን ከብለልካ፣ ያዕኒ ከውፅኣልካ። ላእኑ ምስ ተፀሞቐ፣ ወላ ክትበልዖ እንከለኻ ኣብኡ ከሎ፣ ወላ እንድሕር ደኣ ተወቒጡ፣ ወይ ድማ እንድሕር ደኣ ተጣሒኑ፣ ከምኡ ድማ እዞም ኣብ ዘይቲ ዘብልዎ፣ ያዕኒ ኣብ ዘይቲ ዘብልዎ፣ ያዕኒ ምስ ተፀቐጠ ማይ እንታይ ዝበሃል በካ እንድዩ? እዚኣ እዋ። እታ ሲስተም ናቱ ማለት እያ። ጠይብ፣ ያዕኒ እንታይ ዝበሃል ተብሎ፣ ማይ ኣብ ሓዊ ምስ ተበለ፣ ምስ ተተኮሰ ገለ፣ ጠይብ፣ ይንፋሕ፣ ማይ ተእትዎ፣ ማይ የብል፣ ይሕዝ ማለት እዩ። ሽዑ ምስ ተፀቐጠ ዘይቲ ውፅእ። እዚኣ እታ ዝበለፀት ፋኢዳ ናቱ ንኽትረክብ ምእንታን ኩሉ ግዜ ከምዚኣ ትገብር ማለት እዩ። ኣብኡ ከሎ እንድሕር ደኣ ማይ ኣእቲናዮ፣ ብዙሕ ሉ እንከሎ፣ ይልስልስ፣ ይትርክስ፣ ግን ማይ ኣይብልን እዩ። ኣይመፅውን እዩ። ወይ ድማ እዋ። ማይ ኣይሕዝን ወይ ድማ ማይ ኣይሰቲን እዩ ማይ። ዝበለፀት ዘላ ኣይሰቲን እዩ ማይ። እዋ። እታ ዝበለፀት ዘላ ጠብዓን ያዕኒ ከምዚኣ ክትገብር እንሻላ ብኢዝኒላህ ዓዘ ወጀል። ኣብ ገዛ ትኩስ የብልኦ ማለት እዩ። ብእንታይ ዝበሃል ኣብቲ ባዴላ ይኹን ገለ መታት። ጠይብ። ገለ መለ ከይገበራ ማለት እዩ። ዝኾነ ነገር እዋን። ከይገበራ በደረቑ እዋን። ከሎ። ኣብኡ ከሎ ብደረቑ እንከሎ። እዋ። ጠይብ፣ ንሓደ 3 4 ደቂቕ ገለ ዝኸውን እዋ። ዳሕራይ ጠብዓን ከይሓርር ክጥንቀቕ ኣለዎ ሓደ ሰብ። እዋ። ዳሕራይ ኣታካ ሽዑ፣ ኣብ ሽዑ ብውዕዩ እንከሎ ኣብ ማይ ተእትዎ ማለት እዩ። እዋ። ክሳብ ዝሕል ኣይትፅወ ቁሩብ ድማ። ርስን ክብል ጥራሕ እዩ ማለት እዩ። እወ፣ ርስን ክብል። ምስ ረሰነ ኻላስ የብል ኢኖ፣ ያዕኒ ይንፋሕ። እዋ። ምስ ተነፈሐ ሽዑ ማይ ይሕዘልና። ማይ እንታይ እያ? እዚኣ ዝሑል ማይ፣ ውዑይ ማይ፣ እንታይ ናና ዝሑል ማይ ወላ ብዘይገደስ፣ ለኣኑ ንሱ ረሲኑ ኦኬ። ስለ ዘሎ ኣታካ ንኽነፍስን ንኸነብልን እዋ። ኣህድልየ እዩ ሽዑ። ጠይብ፣ ማይ ክስሕብ እዩ። እዋ። ጠይብ፣ ካብቲ ጽቡቕ። ማይ እንታይ፣ ምስ መፀወ፣ ምስ ኣበለ፣ ኻላስ ማይ ሰትዩ ኣሎ ማለት እዩ። ሕጂ ዳሕራይ፣ ጠይብ፣ ኣብ ጠቕምና እንታይ ዝበሃል ንኣቱ ማለት እዩ። እቲ ክውሰድ እንከሎ ኣብ ጥራይ ከብድኻ ንግሆ፣ እዋ። ትወስዶ ማለት እዩ። እቲ ፍልልይ ናይ እንታይ ዝበሃል ናይ መብቆሊኡ እቲ ካብቲ ሃገራት፣ ያዕኒ ዝበቆለሉ፣ ፍልይ ዝበለ፣ ዝያዳ ጥቕሚ ክህልዎ ክእል እዩ። ጠይብ፣ ግን ሓንቲ ከመይ? ነገር እወኒ፣ ለኣኑ እቲ፣ ጠብዓን እቲ መሬት፣ ተፈላለየ ስለ ዝኾነ፣ እቲ እዋ፣ ዝበቁለሉ እዋ። ዘሎ፣ እዚኣ ሕክማ ናይ ረብል ዓለሚን ስብሓነ ወተዓላ ንበሎ። ሕጂ ኣብ ከምዚ ዝኣመሰለ ሃገር ዘለዎ ሰባት፣ ዝጠቕሞምን ኣፋውስ ናታቶምን ኩሉ ረብል ዓለሚን ስብሓነ ወተዓላ ብራሕማ ናቱ፣ ጠይብ፣ ምስቲ ናታቶም ዘሎ ጠቢዓ፣ ምስቲ ናቶም ዘሎ ተፈጥሮ ዝካየድ፣ እንታይ ዝበሃል የብቁል ማለት እዩ። እቲ እንታይ ዝበሃል እቲ መሬት እቲ። እዋ። ኣብ ካልእ ቦታ ዘለዉ ድማ ንዓኣቶም ዝኸውንን ከምኣቶም፣ ያዕኒ ንከምኣቶም ዝኣመሰለ ጠቅምን ዘብልን ገለመታት ዋላ ኣፋውስ ይኹን ኣብቲ ቦታ እቲ ረብል ዓለሚን ስብሓነ ወተዓላ የብል ማለት እዩ። እዋ። የፍርዮ ኣሎ ማለት እዩ። ሕጂ እዋ። እንታይ እዩ ዝኸውን ዘሎ? ኣብዚ ዓዲ ናብ ካልእ ዓዲ ክኸይድ እንከሎ እዚ ዝኣመሰለ ኣፋውስ፣ ጠይብ፣ ፍልልይ ይረኣየሉ ማለት እዩ። ናይ ብሓቂ እዋ። ኣለዎ ፍልልይ እዋ። ስለዚ ሕጂ ከከም ሃገሩ ማለት ምሳሌ እዩ። እዋ፣ ትፈደል። እዋ፣ ንምሳሌ፣ ያዕኒ ሓንቲ ነገር ስብሓንላህ፣ ያዕኒ፣ ካብ ሓደ ሰብ ተምሃርኩዋ። ጠይብ፣ ኣብ ኢትዮጵያ ነይሮም፣ ኣንበሳታት ኣብ ካልእ ከምኣቶም ዝኣመሰለ ኣብ ካልእ ዓለም ኣይነበረን። ሕጂ ስብሓንላህ ይመፅእ ሂጅራ። ጠይብ፣ እዞም እንስሳታት እዚኣቶም እንቀሳቀሱ እዮም ካብ ሓደ ቦታ ናብ ሓደ ቦታ። እዞም እዋ። ኣንበሳታት እዚኣቶም ናብ እንታይ ዝበሃል ከይዶም ማለት እዩ፣ ናብ በዓል ኬንያ ገለመታት ገጾም። ሕጂ ይብለኒ እዚ ሰብ እዚ ምስ እንስሳታት ገለመታት እንታይ ዝበሃል ስለ ዘለዎ፣ ብዙሕ ርክብ ስለ ዘለዎ ኣብ ከምዚታት ዝሰርሕ ይብለኒ ኣሎ ሓደ ዓይነት ቆፅሊ። እዚ ኣንበሳ እዚ እንድሕር ደኣኒ ተቢሉ ማለት እዩ፣ ምሻለካ ከምዚ እቲ ኮንስቲፔሽን ዲና ንብሎ፣ እቲ ከብዱ ካላስ ምውፃእ ኣብይዎ ገለመታት። ጠይብ፣ ድርቀት ኢለኒ ገይሩ። ይፈልጥዎ እዮም ንሳቶም። እወ፣ ድርቀት ገይሩሉ። ኣንበሳ በጀካ ስጋ ተዘይኮይኑ ካልእ ኣይበልዕን ይብለኒ። ኣላ ሓንቲ እንታይ ዝበሃል ሓንቲ ቆፅሊ ኣላ። ኣብ ከምዚ ክበፅሕ እንከሎ ናይ ግድን ካብኣ ክበልዕ ኣለዎ። ሓታ እቲ ኣንበሳ ንባዕሉ ፈይድኒ ዝገሾ ናብቲ፣ ስብሓንላህ፣ ያኒ፣ ቦትኦም እቲ ቀንዲ ቦትኦም ዝፍለጥሉ ኢለኒ። ንክንደይ፣ ያኒ፣ ኣዋርሕ ወላ ይገይሽ ናብታ ቦታ እቲኣ ንክበፅሕ፣ ጠይብ፣ ካብታ ቆፅሊ እቲኣ ንክረክብ ምእንታን ንብሎ። ንምንታይ ደኣ ናብዚ ገፁ ዝገይሽ ይብለኒ። እሳቶም ፈልጡ እዮም፣ እቶም ኣንበሳታት ኾኑ ወላ እተን እንስሳታት ኣብ ከምዚ ዝኣመሰለ ቦታ ከም ዘለዎ እንታይ እዩ ዝበሃል ናተን ማለት እዩ። እቲ ተመድሃኒት። ፈውስ ረብል ዓለሚን ስብሓነ ወተዓላ ብልፍጥራ ናብኡ ገፁ እንታይ እዩ ዝበሃል ይውጅሆም ማለት እዩ። ሕጂ ኣብቲ ቦታ እዚ እቲ ቦትኡ ናይ እቲ፣ እዚ ከምዚኣቶም ዝኣመሰሉ ኣንበሳታት፣ ከምዚኣቶም ዝኣመሰሉ እንስሳታት እቲ ቀንዲ እንታይ እዩ ዝበሃል ቦታ ዝርከብሉ ኮብ ከምዚ እዩ። ዋላ ድሓ ሕጂ ኣብ ካልእ ቦታ ይሃልው ደኣ እምበረ። ብከምኡ ድማ እቲ ቀመማት ንዛረበሉ ዘለና ነናቱ ቦታ ኣለዎ። ብዝያዳ ነቶም ሰባት ኣብቲ ቦታ ዝርከቡ እዩ ክጠቕሞም ተባሂሉ ነይሩ ማለት እዩ። ግን ካብቲ ቦታ ምስ ወፀ እውን እቲ እንታይ ዝበሃል ናቱ ይውሕድን እዩ እቲ ጠቕሚ ናቱ። ግን ደኣ ኸኒ ሙምኪን 100 ካብ 100 ፋኢዳ ነቶም ኣብ ካልእ ቦታ ዘለዉ ሙምኪን ኣይህቦም ንኸውን። ብዛዕባ ናይ ዘይቲ፣ ዘይቲ ናይ ሓበት ሰውዳ፣ ጠብዓን ከምቲ ሓበት ሰውዳ ኣይኮነን እቲ ዘይቲ። ጠብዓን እንሻላ ሓደ ጠቕሚ ኣለዎ። እሱ እንድሕር ደኣ ካልእ ቀመማ ዝኣተዎ ዘይኮነ እንድሕር ኮይኑ እዚኣ፣ ጠይብ፣ እታ ዘይቲ እንታይ ዝበሃል ሓበት ሰውዳ እያ ንብሎ ዘለና። ግን ብዛዕባ ናይ ኳንቲቲ እየ ዝዛረብ ዘለኹ፣ ናይ ብዝሒ ናቱ። ጠይብ፣ ሓንቲ ማንካ ናይ እንታይ ዝበሃል ናይ ዘይቲ ሓበት ሰውዳ ሙምኪን እዚ ፍርቂ ኪሎ ናይ እንታይ ዝበሃል ይኸውን፣ ፍርቂ ኪሎ ናይቲ ጥረ ይኸውን። ናይቲ ጥረ። ኣሃ፣ ኦኬ። እወኒ፣ ለኣኑ ብዙሕ ኢኻ ንስኻ ፀሚቕካ ክንደዚ ዝኣመሰለ እንታይ ዝበሃል ዘይቲ ከተውፅእ። ሕጂ ሲ ክንድኡ ኮይኑ ክረኣየና በሎ። ኣነ ማንካ ካብተን ሓበት ሰውዳ እንድሕር ደኣ ወሲደ፣ ወይ ድማ ማንካ ካብቲ ዘይቲ እንድሕር ደኣ ወሲደ ዳርጋ ሓደ፣ ላላ ኣይኮነን። እስኻ እቲ ኳንቲቲ ኣብዚ ትወስዶ ዘለኻ፣ ኣብቲ ናይ ዘይቲ ትወስዶ ዘለኻ ኮ ናይ ብዙሕ እዩ። ክንድዚ ዝኣመሰለ ሓደ ሰብ ያኒ ክወስድ ኣብ ሓደ፣ ያኒ ናይ ርብዒ ኪሎ ንስኻ ሓንቲ መዓልቲ ክትበልዖ፣ ላላ ጎዳኢ እዩ። ኣብዚኣ ኣታክ ኢኻ ትብሎ፣ ኣብዚ ንስኻ ጉድኣት ንጉድኣት ኢኻ ተእቱ ዘለኻ ኣብ ከብድኻ። ርብዒ ኪሎ፣ ጠይባ፣ ወይ ድማ ሓሙሽተ ሽዱሽተ ማንካ ኣብ ሓደ እዋን፣ ላ፣ ወላ እታ ማንካ ከማን ብዝሕቲ እያ። ጠይብ፣ ኢማም ነወዊ ረሒመሁላህ ተዓላ እንታይ ቀቲልዎ? ኢማም ነወዊ ረሒመሁላህ ተዓላ እዚ ዓብዪ ዓለም፣ ጠይብ፣ ዓለም ናይ ሓዲት እዩ ነይሩ። ሓንቲ መዓልቲ ሓደ ሰብኣይ መፂኡ ሓቲትዎ ብዛዕባ ናይ ሓንቲ ሓዲት። ፈተገዲስ ኢሉ፣ ካላስ ፅባሕ ንግሆ መልሲ ክምለሰልካ። ይኸይድ ናብ ገዛ እንዳፅንዐ እንከሎ እቲ ሰራሕተኛ ናቱ ተምሪ ኣምፂኡሉ። ይብልዕ ካብዚ ተምሪ ካይስተባህለ ንሱ ካሊእ እዩ ዘሎ እቲ ሓሳባቱ። ይበልዕ፣ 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 እንታይ ቀቲልዎ? ተምሪ ቀቲልዎ። ጠይብ፣ እወ፣ ተምሪ ሕጂ እንድሕር ደኣ ካብ መጠን ላዕሊ እንድሕር ደኣ በዚሑ፣ እሞ ክንፈልጦ ኣለና እቲ ኔቸር ናይዚ ኢታት። ጠይብ፣ ኣብ ውሽጢ ብኸምኡ እንዲዮም ኣብቲ ናይ ቀደም መጻሕፍቲ እንድሕር ርኢኻ፣ ኣደምሶን ነተን ኣፋውስ ክብልወን እንከሎ፣ ነቲ ኣፋውስ ክገልጸሎም እንከሎ፣ እቶም ሓካይም እንታይ ይብለካ ማለት እዩ? ጠይብ፣ ሓር ፊል ኡላ፣ ኣው ሓር ፊ ታንያ፣ ኣው ሓር ፊ ታሊታ። ያኒ እዚ ብጣዕሚ እንታይ ዝበሃል እዩ? ምዉቕ እዩ፣ ወይ ድማ ውዑይ እዩ ኣብታ ቀዳመይቲ፣ ወይ ውዑይ እዩ ኣብታ ካልኣይቲ፣ ወይ ውዑይ እዩ ኣብቲ ሳልሰይቲ፣ ምስቲ ጥቕሚ ንሳቶም ዝክርዎ ዘሎ። እንታይ ማለት እዩ? ኣብታ ቀዳመይቲ ብዝበል ኣብ ኣፍካ ክኸውን ይኽእል እዩ። ከምዚ መግቢ ገለመታት ንበልዖ ዘለና ኣብ ኣፍካ። ወይ ድማ ኣብታ ካልኣይቲ ድማ ኣብ እንታይ ዝበሃል ናትካ ምስ በጻሕ ስቶመኮ። ወይ ድማ ኣብታ ሳልሰይቲ ድማ ወይ ድማ እንታይ ዝበሃል ክኸውን ይኽእል እዩ። ኣብቲ መዓንጣታት ገለመታት ምስ በጽሐ ዘለዎ ንሱ ሙቐት ሙምኪን ነቲ እንታይ ዝበሃል ከባላሽወልካ ይኽእል ነቲ መዓንጣኻ። ብኸምኡ እዩ ተምሪ ሕጂ ሓር ፊ ታሊታ ይብሉኻ። ኣብታ መበል ሳልሰይቲ ምስ በጽሐ ዘለዎ ሙቐትን ዘለዎ እንታይ ዝበሃል፣ ያኒ ብጣዕሚ እንታይ ዝበሃል እዩ፣ ያኒ ውዑይ እዩ። እቲ ረስኒ ኣብኡ ዘሎ። ግን ኣብ መልሓስና መዓስ ተምሪ እንዳበላዕካ እንከለኻ ንስኻ ከመይ እንታይ ዝበሃል፣ ሙቐት ኣለዎ ገለመታት ኣይረኣየካን እዩ፣ ኣይስምዓካን። ግን ዳሕራይ ሙምኪን ኣብ ስቶምኮ ምስ ኣተወ እዩ እንታይ ዝበሃል። ከምኡ ድማ እቲ ናይ ሓበት ሰውዳ ኮይኑ ወይ እቲ ካልእ ኣፋውስ። ጠይብ፣ ኣብቲ ቀዳማይ ሙምኪን ንስኻ ዕረ ዕረ ጥዕመካ ገለመታት ወይ ድማ ያኒ ዝሑል እዩ፣ እንታይ ዝበሃል የብሉን። ግን ኣብ መበል ካልኣይ ወይ መበል ሳልሳይ ምስ በጽሐ፣ ያኒ ዝገድፎ ሽዑ ኣሰር ናይ ጉድኣት ብሰንኪ ናይቲ ጠቢዓ ናቱ ሙምኪን ብጣዕሚ ጎዳኢ ክኸውን ይኽእል እዩ። ከምኡ ኢና ኣይተብዝሕ። ኢና ንብል ማለት እዩ፣ ነቲ ፈዋስ ክትወስድ ከለኻ። እዋ። ስለዚ ምግብታት፣ ኣብ ሰውነትና እንዳኣተዉ ክኸዱ ከለዉ ናይ ምቕያር ባህሪ ኣለዎም ማለት እዩ። ምናልባት ከምቲ ኣብ ኣፍካ ዘሎ ክኸውን ኣይክእልን። ምስ ኣተዉ ግን ካልእ ዓይነት፣ እንታይ ሽሙ ክህልዎም ይኸውን፣ ካልእ ዓይነት ትሕዝቶ እውን ክህልዎም ይኽእል፣ ወላ ሙቐቶምን፣ ትሕዝቶኦምን ይፍለይ። ብኸምኡ እዩ ስጋ ናይ ጤልን ስጋ ናይ በጊዕ ዓብዪ ፍልልይ ኣለዎ። ሮማቲዝም ገለ ዘለዎም፣ ሰባት፣ ወይ ድማ ዛሕሊ ዘለዎም፣ ሰባት ኣብ ስውነቶም ውሽጢ ናይ ጤል ክበልዑ የብሎምን። ለኣኑ ከምቲ ካልእ ስጋ ኣይኮነን። ብጣዕሚ እሱ ምስ ኣተወ ከብድኻ ዝሑል እዩ። ከምቲ ናይ እንታይ ዝበሃል ናይ ካልእ እንታይ ዝበሃል ኣይኮነን። ከምቲ ናይ ካልእ፣ እንታይ ኢና ንብሎ፣ ያኒ ስጋ ገለ ኣይኮነን። እዋ። ስለዚ ስጋታት እውን፣ ፕሮግራም ክህልወና እዩ ማለት እዩ። እንታይ ዓይነት ስጋታት እዩ ዝበለፀ? ምክንያቱ ጤል መብዛሕትኡ ግዜ እንታይ ዓይነት ቆፅሊ እያ ትበልዕ ናብ ዝብል ወይ ከዓ እቲ ትሕዝቶአንን ከም በጊዕን፣ ፍልልይ ክህልዎ ይኽእል። ናይ ብሓቂ ኣብ መንጎ ብዕራይን ኣብ መንጎ ጤልን ዘሎ ፍልልያት እውን ክህልዎ ይኽእል ኣብቲ ትሕዝቶኦም ወይ ካብቲ ዝወዝዎ ምግቢ ኣብ ግመል እውን ንገዛ ርእሱ። ስለዚ ሕጂ ኣብዚ ብኸምኡ እዮም ሕጂ ኣብቲ ናይ ሱና እንድሕር ርኢናዮ እንታይ ይብሉ ነይሮም ሰይድና ሙሓመድ ሰለላሁ ዐለይሂ ወሰለም? ጠይብ፣ ናይ ብዑር፣ ጠይብ፣ እቲ ፀብኡን ናይ ብዕራይ ፀባን ሽንትን ፈውሲ እዩ። ግን ካብ ስግኡ ተጠንቀቑ። ናይ ብዕራይ። ዓመትን ናይ ብዑር ኮይና ከብቲ። ናይ ከብቲ ተጠንቀቑ ብሉና ሰይድና ሙሓመድ ሰለላሁ ዐለይሂ ወሰለም። ሕጂ ብዚ ናይ ሳይንስ እንታይ ዝበሃል ምስ መርመራሳቶም ነዛ ሓዲት ምክን ኣይረኣይዋ ንኾኑ ምስ ተመራመሩ ምስ ኣበሉ ገለ ኣለኻ። ጠይብ፣ ስጋ ናይ እንታይ ዝበሃል ናይ ብዑር ኩሉ ግዜ ወይ ድማ ናይ ከብቲ፣ እቲ ሕማማት ኣብ ስውነት ናይቲ ከብቲ እቲ ዘሎ፣ ጠይብ፣ ኣብ ስግኡ ኩሉ ግዜ ኣሰር ኣሎ። ወይ ድማ እቲ ኣብ ስግኡ ይበፅሕ እዩ። እቲ ስጋ እውን፣ ጠይብ፣ ወላ ምስ ተሓረደ ነቲ ሕማም ሒዝዎ እዩ ዘብል። ያኒ ዝርከብ ማለት ኩሉ ግዜ። ሕጂ ናይ ዝበሃል እውን እዚ ናይ ቢፍ ገለመታት ዝበሃል ኩሉ ግዜ ትብሎም ደቂ ሰባት ተጠንቀቕ። ማዕረ ሰይድና ሙሓመድ ሰለላሁ ዐለይሂ ወሰለም ከምኡ ኢሎምና፣ ያኒ እንታይ ዝበሃል ማለት እዩ። ሕጂ ሰይድና ሙሓመድ ሰለላሁ ዐለይሂ ወሰለም ብጣዕሚ እዮም ዝፈትዉ ነይሮም ናይ ጣል፣ እንታይ ዝበሃል፣ ናይ በጊዕ ወላ ናይ ጤል? ናና ናይ ጤል። ናይ ጤል። ናይ ጤል ይፈትዉ ነይሮም። ዝያዳ ድማ መንኮብ። መንኮብ ናይ፣ ግን እዚኣ እንሻላ ተዓላ ከምዛ ዝበልካ እያ ሓንቲ መዓልቲ። ናይ እንዳ ስጋ ሓንቲ ክነብል ኢና። ናይ ስጋ ክነብል ኢና። ንበይና የድልያ ማለት እዩ እንሻላ። ጠይብ፣ ሕጂ ሸኽና ምናልባት ኣብቲ ናይ ሓበት ሰውዳ እንዲና ዘለና። ሓበት ሰውዳ ሕጂ ዝበዝሕ ግዜ፣ ገለገለ ሰባት፣ ምናልባት ብፍላይ ድማ እዚ፣ ሰውነቶም ሕማም ዘለዎም፣ እንታይ ዓይነት ሕማም እዚ ማለት ገሊኡ ናይ ስሕር ክኸውን ይኽእል፣ ገሊኡ ቃንዛታት ዝገብር፣ ኣካላዊ ተኣሽሙ ኣሎ። ካብ ምንታይ ደ ይፍለጥ ቃንዛታት ዝገብር? ነዚ ምናልባት፣ ክደርዝዎ ትሪኦም ኢኻ ወይ ከዓ ለውጢ ከምፃሎም እውን ገሊኦም ትርኢ፣ ገሊኦም እውን ኣየምፃሎምን። ምናልባት ኣብቲ ዘይቲ፣ ብፍላይ እቲ ዘይቲ፣ ዝደርዝሉ ነቲ ከባቢ ማለት እዩ፣ ዓበይቲ ጥቕሚ ዘለዎ ብፍላይ ኣብዚ ቃንዛታት ዝገብር ቦታታት ኣብ ቆርበት ማለት እዩ ብሓፈሽኡ። እወኒ። ንቆርበት ወይ ድማ ብደገ ዘይቲ ዘይቱን፣ ናይ ዘይቱን፣ እንታይ ዝበሃል፣ ናይ ዘይቱን ስራሕ እዩ። እሱ ናይ ዘይቱን ስራሕ እዩ። ያኒ ሪኢኻ ኣለኻ፣ እንታይ ዝበሃል ብደገ ብዙሕ ጥቕሚ ንረኽበሉ ኣብቲ ናይ ሓበት ሰውዳ የለን። ከምቲ ናይ ንሕና ብዘይቲ ዘይቱን ገለ ንረኽቦ ማለት እዩ። ለኣኑ ብዛዕባ ናይ ዘይቲ ዘይቱን ሰይድና ሙሓመድ ሰለላሁ ዐለይሂ ወሰለም ያኒ፣ የቡለና እንታይ ንብሎ ይሕብሩና ነይሮም ንምድራዝ ንክንጥቀመሉ። ጠይብ፣ እነሃ ሸጀረቱ ሙባረካ ፈድሃኑ ሚንሃ ወጥዓሙ ኢሎምና። ብዛዕባ ናይ ዘይቲ ዘይቱን ሰይድና ሙሓመድ ሰለላሁ ዐለይሂ ወሰለም ብርኽቲ ዝኾነት ሪኢኻ ሕጂ እታ ናይ በረካ ንዛረበላ ዘለና። ኦኬ፣ ብርኽቲ ዝኾነት ኦም ስለ ዝኾነት እዚኣ እነሃ ሸጀረቱን ሙባረካ ፈጥዓሙ ሚንሃ ወድሃኑ ኢሎምና። ካብኣ ብልዑ፣ ናብ መግብኻ እትዋ። ንዓ ነቲ እንታይ ዝበሃል ዲኻ ትበልዖ ነቲ ዘይቱ ወይ ድማ ነቲ ዘይቱ፣ ሪኢኻ ኣለኻ። ከምኡ ድማ ወድሃኑ። ጠይብ፣ እንታይ ዝበሃል ተጠቐሙሎ ተለኸይሉ፣ ያኒ ብደግ ኣካላትኩም። ተለኸይሉ። ፈእቲ ሓበት ሰውዳ ክንዲ እቲ እንታይ ዝበሃል የብሎን፣ ጠቕሚ የብሎም ብዛዕባ ናይ ብደገ። ብልዓክስ ንሱ እንታይ ዝበሃል ስለ ዝኾነ፣ ምዉቕ ስለ ዝኾነ፣ ውዑይ ስለ ዝኾነ እቲ ጠቢዓ ናይቲ እንታይ ዝበሃል ናይቲ ዘይቲ እዚ ንብዙሓት ሰባት ቁስሊ ገለ ዘለዎም ብደገ መሊሱ እዩ ዘግድዶ ነቲ ቁስሊ። ናይ ምቅፃል ባህሪ ኣለዎ ማለት። እወ፣ ናይ ጫፍ ጫፍ ናይቲ ቁስሊ ኩሉ ግዜ እንታይ ብሎ ማለት እዩ፣ ቁሩብ ትለይ የሕርሮ የብሎ። ጠይብ፣ ክንድቲ እንታይ ዝበሃል ጥቕሚ ትረኽበሉን ኢኻ። ጥቕሚ ናይ ዘይቲ ብደገ ትጥቀመሉ እንታይ እንድሕር ደኣ ተባሂሉ ኣብ ዘይቲ ዘይቱን ንረኽቦ ማለት እዩ እንሻላ። እንሻላ ናይ ዘይት ዘይቱን እውን ክመፃና እዩ። ብፍላይ ዘይት ዘይቱን ብዙሕ ተኣሽሙ ስለ ዘሎ። ጠይብ፣ ሕጂ ምስ ካልኦት ሓቢሮም ዝሰርሑ ማለት ሕጂ ንኣብነት ሓበት ሰውዳ፣ ኣነ ዝሓለፈ ግዜ ሓደ ሰብ ኣምፂለይ ሓንቲ ዕልባ፣ ማለት ቀስጠል ሂንዲ፣ ሓበት ሰውዳ፣ ዘይት ዘይቱን ከምኡታት ዘለዎ ነገራት፣ እወ ስድር፣ እወ ስድር ዘለዎ ነገራት ማለት እዩ። ከምኡ ኣምፂ። ሕጂ እዚ ምስ ካልእ ተሓባቢሩ ዝሰርሖ እውን ኣለዎ ማለት እዩ። ስለዚ ምስ መን እዮም ዝበለፀ ውፅኢት ዘምፅኡ? ጠብዓን እቲ ማለት ንበይኑ ዶ ሓየሽ ክትወስዶስ ወይስ ምስ ካልኦት እውን ኣሕቢርካ ክትወስዶ ፅቡቅ እዩ? ንምንታይ እዩ ዝፍውስ ዘሎ እኮ እቲ እንታይ ዝበሃል እቲ ሕቶ። ጠብዓን ንበይኑ ክትወስዶ ከለካ ኣለዎ ዓብዪ ጥቕሚ፣ ግን ንሓደ ሓደ ሕማማት እውን ኣሎ። ሕጂ እቲ ናይ ባብ ተዳዊ ወይ ባብ ናይ እንታይ ዝበሃል ዘሎ ናይ ፈውስ ዘሎ ሰይድና ሙሓመድ ሰለላሁ ዐለይሂ ወሰለም መፍቱሕ እዮም ገዲፎምልና ማለት እዩ። طيب، علمه من علمه وجهله من جهله. فتداووا يا عباد الله ولا تداووا بحرام. يعني ما أنزل الله داء إلا أنزل له دواء. فኢሎም እቶም ዑለማእ ካብዚ ምስ ወሰዱ ኢሎም እቲ ኣፋውስ ሰለስተ ዓይነት እዩ፣ ሸርዓዊ፣ طيب፣ ወመምኑዕ ዝኾነ በቲ ሓደ ሸነኽ፣ እዚኣ ካልኣይቲ፣ እታ ሳልሰይቲ ሙባሕ ዝኾነ። ሕጂ እቲ ሙባሕ ረብል ዓለሚን ስብሓን ወተዓላ ሓንጎል ሂቡና፣ ረብል ዓለሚን ስብሓን ወተዓላ ክእለት ሂቡና፣ ንሕና ኣፅኒዕና ኣቢልና ሪሃላ መዚንና ኣቃሚምና ገለምታት ብዙሕ ነገራት ንክንፈልጥ። እዚ ሓደ ካብቲ ናይ ረብል ዓለሚን ስብሓን ወተዓላ ንዓና ህበት ዝሃበና ከም ዝኣመሰለ መፅናዕቲ ክነሕድርን ከምኡ ድማ እቲ ምፍታን ንባዕሉ እዚ ዓብዪ እንታይ ዝበሃል እዩ፣ ዓብዪ ህበት ናይ ረብል ዓለሚን ስብሓን ወተዓላ። ፈባብ ተዳዊ ባብ መፍቱሕ ኣብ እንታይ ዝበሃል ናይ እጅትሃዳት ናይ ደቂ ሰብ፣ ግን ዝኾነ ሰብ ኣይኮነን፣ ፍልጠት ዘለዎም ሰባት ብናይ ኩሉ ናይዘን ቀመማት እዚኣተን እንታይ እየን እንድሕር ተሓዊሰን ክንታይ ክገብራ ዝኽእላ ወይ ድማ እንታይ ዝኣመሰለ ጥቕሚ ከምፃልና ክእላ እየን ገለ ዝብል ኣስተምህሮ ዘለዎን ፍልጠት ዘለዎ ሰብ ክኸውን ኣለዎ። እዚ ሰብ እዚ ኣብዚ ዝኣመሰለ እጅትሃድ ክኣቱ እምበረይ ጥቕሚ ኣይብልን ኣይሰኣንን እዩ። ኣብ እንታይ ዝበሃል እተን ቀዳሞት ዘለዋ ኣፋውስ ማለት እተን ቀመማት ከይተሓወሳ ወይ ኣብ ካልኣይ ደረጃ ምስ ሰበላ ምስ ተሓወሳ ምስ ካልኦት ዝህብኦ ካልእ ተወሳኺ ጥቕሚ ኣሎ ማለት እዩ። ሕጅስ ንምንታይ ኢና ንሕና እዚ ናይ ረቡ ንበሎ ሕጂ ናይ እንታይ ዝበሃል እዚ ናይ ኣዝማ፣ ከም ኣዝማ ንብሎ። ከም ኣዝማ ገለ እዋኒ እዚ ናይ ኣዝማ ምትንፋስ ሕፅረት ናይ ትንፋስ ገለ እዚታት ሕጂ ናይ ግድን ሓበት ሰውዳ ከምኡ ቁስጠ ልባሕሪ እቲ ቁስጠ ህንዲ ንብሎ ምስ መዓር ምስ መዓር እዘን ሰለስተ እዚኣተን። ቀስጠል ህንዲ እንታይ ሽሙ? ቆበሮሾ ይበሃል ኣብ ዓድና። ቆበሮሾ ይብሎ። ቆበሮሾ። ዓዲ ሓበሻ ምስ ኣተወ ቆበሮሾ ኮይኑ ማለት እዩ። ቆበሮቾ ብሎ ኢትዮጵያውያን፣ ቆበሮቾ ይብሎ እሶም፣ ንሕና ከዓ ቆበሮሾ ንብሎ። ሾን ቾን ኮይነን ማለት እዩ። ማሻኣላህ ተባረክ። ኣላህ ይሰላም። እዘን ሰለስተ እዚኣተን እንድሕር ደኣ ተቃሚመን ብዙሕ ነገራት ሓበት ሰውዳን ሓበት ሰውዳ ወኮበሮሾ ወይ እንታይ ዝበሃል ምስ መዓር። ምስ መዓር፣ ኦኬ። ሕጂ እዚ ናይ እንታይ ዝበሃል ናይ ሳምቡእ ዘሎ እንታይ ዝበሃል ክኸውን ይኽእል፣ ናይ ጎረሮ ዘሎ ሕማማት ገለ። ጠይብ፣ ናይ እንታይ ኢና ንብል እዚኣተን ተንሶልስ ንብለ ማለት እዩ፣ ዝልሓልቁም እዘን እንታይ ዝበሃል እዘን ክልተ ዘብላና ምስ ኣብ ናይ ግዜ ቁሪ ገለመታት ንፍሓ እዚኣተን ሕጂ እዚኣተን መከላኸሊ እየን። ጠይብ፣ ክንፍሓ ከብላ እንከለዋ ሽዑ ዝመፅዎ እተን ተንሱል ዘለዋ ዝመፅኦ ስምታትን እንታይ ዝበሃል ግሪም እዩ ዝብለካ ስብሓንላህ። እዚኣተን ረብል ዓለሚን ስብሓን ንዓቢ እንታይ ዝበሃል ይብልወን። ሕጂ ናይ ከምዚታት ዝኣመሰለ ዝበለፀ ኣፋውስ ወይ ድማ ፈውሲ እዘን ሰለስተ እዚኣተን እንድሕር ደኣ ተሓዊሰን ማለት እዩ። እዚ ናይ ሓበት ሰውዳእን ኮበሮሾን ከምኡ ድማ እቲ መዓር ሕጂ ምስ ካልእ ምስ ተሓወሰ ዝህቦ ጠቕሚ ዝያዳ ጠይብ ኣብቲ ጠቕሚ ነንበይኑ ዝህቦ ማለት እዩ እዘን ቀመማት። ሕጂ እዚ ዝብላዕ እዩ ማለት እዩ፣ ማለት ስገ ትወዘ እዩ። እዚታት ኩሉ ሕጂ ዝብላዕ። እወ። ምናልባት ከም ሕቶ ነይራ፣ ሓደ እንታይ ኢሉ ናይ ጉሩንግሪት፣ እዛ ጉሩንግሪት ትበሃል፣ እንታይ እያ ትበሃል ጉሩንግሪት? ኣብዚ ክሳዶም ሕበጥ ዝገብረሎም ኣብ ታሕቲ ዝገብረሎም። ከምዚ ኢላ ትመፅእ። እወ፣ እወ፣ እወ። ወይ ብጎኒ ገሊአን ደቂ ኣንስትዮ ብቕድሚት ይመፀን። እዚኣ ጉሩንግሪት ትበሃል። ምናልባት ንዓ መድሃኒት ኸውን ዶ? እንሻኣላህ፣ ጠብዓን። እንታይ ኢሎም ብጠቕላላ እኮ ኢሎምና ሰይድና ሙሓመድ ሰለላሁ ዐለይሂ ወሰለም፣ ሽፋኡ ሚን ኩሊ ዳእ። ካብ ኩሉ እንታይ እዩ ዝበሃል፣ ያኒ ካብ ኩሉ ዝኣመሰለ ሕማማት ፈውሲ እዩ እቲ ሓባ ሱዳ ብኢዝኒላህ ዐዘ ወጀል። ግን ከምቲ ዝበልናዮ ሓደ ሰብ ሰንብረ፣ ጠይብ፣ ካይተሃከዮ፣ ተስፋ ካይቆረፀ፣ እንሻኣላህ ኣብ ጥራይ ከብዱ ኩሉ ግዜ፣ ከየብዝሐ፣ ተበዝሐ ሙምኪን ያኒ ርብዒ ናይ ማንካ። ሪኢኻ ኣለኻ? ርብዒ ማንካ ተበዝሐ ማለት እዩ። እምበረይ፣ ካብኡ ዝወሓደ ክኸውን ኣለዎ። ርብዒ ማንካ፣ ናይ ማንካ እዩ ሕጂ እቲ ማለት ናይታ ንእሽተይ ናይ ሻሂ፣ ናይ ቡን ክንብላ። እታ ዝነኣሰት። ዋላ ኦኬ፣ እታ ዝነኣሰት ብምልእታ ንበላ። እዛ ናይ ቡን ማለት እዩ። እታ ናይ ቡን እታ ንእሽተይ ዘላ፣ እታ ናይ ፍንጃን መሕቀቂ ገለ ትግበረላ። ጠይብ፣ እንሻኣላህ ተዓላ፣ ዋላ ክንደኣ ተበዝሐ ማለት እዩ። ጠይብ፣ ከክንደኣ እዋኒ፣ ከምኡ እንዳገበረ ወቕጥ ወቕጥ ተቢልካዮ ዝበለፀ፣ ለኣኑ እቲ እንታይ ዝበሃል ናቱ ምስ ፈሰሰ፣ እቲ ናቱ ናይ ውሽጢ ዘሎ እቲ ማይ፣ እቲ እንታይ ዝበሃል፣ እሱ እዩ ዝያዳ ጠቕሚ ዘለዎ ማለት እዩ። ምናልባት ኣነ ሓደ ዶክተር ሰሚዐ ነይረ፣ እንተ ደኣ ብብዝሒ ትወስድ ኮንካ፣ ምናልባት ናብ ኩሊት ክሃስየልካ ክእል እዩ ዝብል ሓደ ክዛረብ ሰሚዐ ነይረ። እዎ። ብዙሕ፣ ማለት ሓታ እቲ ናይ እንታይ ዝበሃል፣ እቲ ብላድ ፕሬሸር ገለ መታት ናይ ገሊኦም፣ ንገሊኦም ዓክሲ እኮ እዩ፣ ንገሊኦም የዝሕሎ፣ ነቲ ብዝሒ ናይ ደም ገለ መታት ዘሎ፣ ንገሊኦም ግን ክጎድኦም ይኽእል እዩ። ሓቁ። እዎ። ከምቲ ናታቶም ውሽጣዊ ጉዳይ ማለት እዩ። እዋ። ዝተፈላለየ ብምዃኑ። ሓቂ፣ ሓቂ። እታ ሓንቲ ፍልልይ ዘይብላ፣ እንሻኣላህ ተዓላ ኩሉ ግዜ ጠቓሚት ንብላ። ጠይብ፣ ዘይቲ ዘይቱን፣ ከምኡ ድማ ማሕጎማ፣ ከምኡ ድማ መዓር። እዘን ሰለስተ እዚኣተን፣ ጠይብ፣ በዚሑ ውሒዱ ኩሉ ግዜ እንሻኣላህ ተዓላ ብኢዝኒላህ ዐዘ ወጀል ጠቓሚ እዩ፣ ጉድኣት የብሉን። ኣይዋ፣ ዕቅን የብሉን ማለት እዩ። ወላ ብዘይ ዕቅን ተወሰድካ ብዘይ ዓቐን፣ እንሻኣላህ፣ ብዘይ ገደስ። እቲ ማሕጎማ ኩሉ ግዜ እንታይ ዝበሃል እዩ? ያኒ ጠቓሚ እዩ፣ እንሻኣላህ። ግን ከምቲ ዝበልናዮ ቅድሚ ሕጂ ዘከርካ እንድሕር ኮይኑ፣ ምድጋም እንድሕር ኮይኑ፣ በብዕድመ ናይቲ ወዲ ሰብ፣ ወዲ 40፣ ኣብ 40 መዓልቲ፣ ወዲ 50 ዝኾነ፣ ኣብ 50 መዓልቲ፣ ወዲ 30፣ ኣብ 30 መዓልቲ እንዳግበልካ፣ እቲ ምድጋም ዘድልዮ እንድሕር ኮይኑ ማለት እዩ። መዓልቲ መዓልቲ ኣይኮነን። ግን ከምኡ እንዳበልካ። እቲ መዓር ከም ድላይካ። ጠይብ፣ ግን መዓር ኣይውሰድን እዩ ኣታካ፣ ከምዚ መብዛሕትኦም ዝገብርዎ ኣብ እንታይ ዝበሃል ኣብ ማካ ገይሮም ገለ፣ ከምኡ ጌርካ ኣይኮነን ዝውሰድ። መዓር ኣብ ማይ እዩ ዝሓቀቕ፣ ትሕቆ ማይ። ብማይ ክውሰድ ኣለዎ፣ በፅቢፅካ ማለት እዩ፣ ውዕይ ዝበለ ማይ። በፅቢፅካ ማይ፣ እዋን እዩ፣ ውዕይ ዝበለ ማይ ገለምታት። ጠይብ፣ ንጎ ንጎ ጥራሕ ከብድኻ ዶ ፅቡቕ? ቤላ፣ ቤላ። እንታይ ዝበሃል ጉድኣት የብሉን። ፅሩይ መዓር እንድሕር ኮይኑ ጉድኣት የብሉን። እዎ፣ ፅቡቕ። ጉድኣት የብሉን። ስለዚ እንሻኣላህ ስረዱልና ክንብል ኢና ካብ ዓድና ፅሩይ መዓር። ዓድና ድማ ካብቲ ዝበለፀ፣ ካብ ዝበለፀ፣ ካብቲ ቆፎ ዝወፅእ ማለት እዩ። ካብቲ ቆፎ ምስ ንህቡ። መዓር ሰገነይቲ ገለመታት እዩ ዝበሃል። ከምኡታት ዝበሃል መዓር ኣሎ። ፅጌና። ግን ፅጌና። ግን ከምቲ ዝበልናዮ 360 ዝተፈላለየ ዓይነት ናይ እንታይ ስብሓንላህ። ናይ መዓር፣ እዋ፣ ብጣዕሚ ብዙሕ እዩ። ብዙሕ፣ ብዙሕ። ባረከላሁ ፊክ ኣቡ ሓኒፋ። ምናልባት ናይ ሎም መዓልቲ ዳርጋ ሰዓት ኣኺላ ኣላ። መእተዊ እታ ናይ እንታይ ዝበሃል ነይራ፣ ዝመፅእ ዘሎ እንሻኣላህ ተዓላ ጥልቕ ኢልና እውን ናብቲ እንታይ ዝበሃል በብተራ ናይ እቲ ጠቕሚ ናይ እንታይ ዝበሃል ነናተን፣ እዋ፣ ብኸምኡ ይበልፅ ኮነ ነናተን እናገበርና እቲ ሰብ ክርድኦ ምእንታን ብኢዝኒላህ ኣብ ዝመፅእ ዘሎ ከዓ ካብቲ ናይ መዓር ይኹን ናይ ኦበረሾ ናይ ካልኦትን ሒዝና ክንቅመፅ ኢና በብግዜኡ። ክቡራት ሰማዕትና ኣብ ዘለኹም ተኸታተሉ። ኩሉ ግዜ ሰሙናዊ መደብና እዩ እዚ። ክትመሃሩ ክትፈልጡ ሃብቲ ዘለኩም ናይ ኣላህ ስብሓነ ወተዓላ ዘውረደልና ንዕማስ ከመይ ጌርና ክንጥቀመሉ ከም ዝግባእን ንመድሃኒት ከመይ ጌርና ከም ንጥቀመሉን እዩ እቲ ዘምህረና ዘሎ ሸኽና። ባረከላሁ ፊኩም ወጀዛከላሁ ኸይረን ኣቡ ሓኒፋ። ከምኡ ንስኻትኩም ኣብ ዘለኹም እንዳመስገንኩ ናይ ሎማዓንቲ በዚ ወዲእና ኣለና። ዝመፅእ ዘሎ ሰሙን ክሳብ ንራኸብ ኣሰላሙ ዓለይኩም ወራህመቱላሂ ወበረካቱ።